ሰላም ዝኸበርኩም ተኸታተልቲ ለሰ ስፖርት፣ ብፍላይ ድማ ዘተ ስፖርት። ንሎሚ ኣብ ስቱድዮና ኣሰልጣኒ ሃገራዊት ጋንታ ኩዕሶ ሰኪዔት ኤርትራ ተስፋኣለም ዘካርያስ፣ ከምኡ ድማ ኣሰልጣኒ ክለብ ሲቲ ሰንተር ዝኾኑ ኢና ዓዲምናዮ ዘለና። ሕራይ ብሽመይን ሽም መሳርሕተይን ከመስግነካ ይፈቱ ተስፋኣለም። እስከ ቅድሚ ናብቲ ዘምጻና ጉዳይ ምእታውና፣ ድሕረ ባይታ ኩዕሶ ሰኪዔት ኤርትራ እንታይ ይመስል፣ ወይ ድማ ሃገራዊት ጋንታ ኩዕሶ ሰኪዔት ኤርትራ? ካብቲ መጀመርታ ኣበጋግስኣ ነዛ ኩዕሶ ሰኪዔት ክንብገስ ከለና፣ ሕርይቲ ጋንታ ኢልና ምስ ተመስረተት፣ ብ33 ተጻወትትን ክልተ ኣሰልጠንትን ጀሚራ። ብዕለት 25 ወርሒ 9 ቻይናዊ ስልጠና ንኽህብ ኢሉ መጺኡ። ኣስታት ክልተ ወርሒ ስጋብ ዕለት 20 ወርሒ 11 ንእሽተይ ስልጠናታት ሂቡ ንኹሉ ሰብ ሰርቲፊኬት ዝወሰደሉ ግዜያት ነይሩ። ኣብቲ ዝነበረሉ ከኣ ብድሕሪኡ ዝተገብረ ምርጫታት ጌርና ብሃገራዊ ፌደሬሽንን ብኣናን በቶም ኣሰልጠንትን በቲ ቻይናውን ዝተገብረ ሓሙሽተ ክትጥቀስ ስለ ዘለዋ እቲ ኣመራርጻ ከይተረፈ ማለት እዩ። ሓሙሽተ ምርጫ ተገይሩ፣ ኣብ ነፍሲ ወከፎም ካብ ሓሙሽተ ምርጫ ዝረኸቡ ሰባት ናብታ ሃገራዊት ጋንታ ከም ድመጹ ተገይሩ ናብ 20 ሰባት ጌርናዮም። ኣብታ ዝነበረት ግዜያት ከኣ ጥዕምቲ ግዜ ነይራ። ኣብታ ወርሒ 12 ስጋብ ዕለት 1 ከኣ ስጋብ ወርሒ 1 ከኣ ናብ 12 ኣጻሪና ናብ ደረጃ መገሻ ከይድና ማለት እዩ። ብድሕሪኡ እታ ናይታ ሃገራዊት ጋንታ ዝኸደቶ መገሻ ጽቡቕ እዩ ነይሩ። ጽቡቕ ተመክሮታት ወሲድና፣ ዓቢ ነገር ብጸወታ ጥራይ ዘይኮነስ፣ ከምኡ እውን ብተመክሮ ናይ ምሕደራ ከማን እንታይ ክንገብር ከም ዝግብኣና፣ ኣበየናይ ከባቢ ሒዝና ኣበየናይ ልምምድ ከም ንገብር፣ ገለ ብዙሕ ነገራት ኩላትና ብሃገራዊ ፌደሬሽን ይኹን ብኣና ብዙሕ ተመክሮታት ወሲድና፣ ኣንጻር እቶም መጻወትና እውን ከመይ ከም ዝመስሉ ርኢናዮም። ንሕና ምስቲ ዝነበረና ባይታ ቅድሚ ሕጂ ዋላ ሓንቲ ኣፍልጦ ከይጸንሓና ተኺልና፣ ናብቲ ከምዚ ዓይነት ውድድራት ናይ ዞን 5 ዝበሃል ጸወታታት ምኻድና ዓቢ ተመክሮን ዓቢ ፍልጠትን ሒዝና ኢና መጺና። ስዒርናን ተሳዒርናን ዘይኮነ ነይሩ እቲ ብልጫ፣ እንታይ ዓይነት ኔርና፣ እንታይ ዓይነት ተመክሮ ከ ሒዝና መጺና ኢልና ብዙሕ ተመክሮታት ሒዝና መጺና። ስጋብ እዛ ሕጂ ዘለዋ ግዜ ማለት እዩ። ኣብዛ ሕጂ ግዜ፣ ኣብታ ድመጻናላ ግዜ፣ ስጋብ እዛ ሕጂ ግዜ፣ ብምኽንያት ኮቪድ 19 ከኣ ቁሩብ ተሰናኺልና ኔርና። ብዙሕ ስራሓት እኮ ተሰሪሑ ተኾነ፣ ብሃገራዊ ፌደሬሽን፣ ብኸምኡ ኮሚሽን ባህልን ስፖርትን ምስቲ ክፉት ዝኾነ ዕድላት ዝኸፈቱልና፣ ከም ድሌትና ክንሰርሕን ከም ድሌትና ክንጎይን ዝገበሩና እውን ኣብኡ ከመስግኖም ደሊ እውን ንዕኦም። ብዙሕ ዕድላት ተፈጢሩልና እዩ። ብድሕሪኡ እውን ንእሽተይ ሃገራዊት ጋንታ ናይ ትሕቲ 18 ዓመት ተመስሪታትሉ ዝነበረት እውን መገሻ ነይርዋ ናብ ሃገረ ዩጋንዳ። ኣጋጣሚ ብምኽንያት ኮቪድ እውን ተሪፉ። ሕጂ እዚታት ይመስል ነይሩ እቲ ኣብቲ ዝነበረ ስጋብ እዚ ኮቪድ ማለት እዩ። ሕጂ እንተ ደኣ ኢልና እውን ብዛዕባ እዛ ዘላ ስጋብ እዛ ኣብዛ ዓመት ሙሉእ እንታይ ንጥፈታት ጌርኩም እንተ ደኣ ኢልካና ኸኣ እዛ ሃገራዊት ጋንታ ስጋብ እዛ ሕጂ ዘላ ግዜ ኩሎም ተጻወትቲ እቲ ኣብኡ ዝረኣይዎ ናይ ጉልበት ጸወታን ናይ ቅልጣፈ ጸወታን ብምሉእ ዝረኣይዎ ክደግምዎ ስለ ዝነበሮም ብምሉኦም ኩሎም መብጽዓ ሒዞም እዮም መጺኦም ሓደ ነገር ክገብሩ፣ ነብሶም ከመይ ገይሮም ኣማዕቢሎም ኣብ ሓደ ደረጃ ነብጽሕ ኢሎም እዮም ብምሉኦም ብሓደ ዕላማ መጺኦም ናብዚ። ምስ መጹ ኸኣ ስጋብ ሕጂ ደጋጠመ ናይ ኮቪድ ኩሉ ሰብ ኣብ ገዝኡ እኮ እንተነበረ ኩሎም ነናቶም ፕላን ወሲዶም ኣብ ገዝኦም ከመይ ገይሮም ናቶም ነብሲ የማዕብሉ ነይሮም። ብውልቆም ኩዕሳሱ ከይተረፈ ወሲዶም ከመይ ገይሮም ነንነብሶም ኣብ ዘለዎ ኮይኖም ይሰርሑ ከም ዝነበሩ ስጋብ እዚ ሕጂ ንከታተሎምን ስጋብ እዛ ትማሊ ዕለትን ይሰርሑ ከም ዘለውን ንፈልጥ ማለት እዩ። ስጋብ ሕጂ እዚኣ ኣብዚ በጺሕና ኣለና። ናይ ብሕጂ ከኣ እቲ ደሎ ምዕባለታት ከኣ ክንሪኦ ኢና ማለት እዩ። ሕራይ፣ ከምዚ ኣቐዲምካ ኣሰልጣኒ ተስፋኣለም ዘካርያስ ሃገራዊት ጋንታ ኩዕሶ ሰኪዔት ኤርትራ ትኸዶ ዘላ ንጥፈታትን ኣበይን ናበይን ደረጃ በጺሓ ከም ዘላ ኢና ክንዘራረብ ጸኒሕና ማለት እዩ። እስከ ናብ ኬንያ ምስ ከድኩም ዘጋጠመኩም ሽግራት እንታይ ይመስል ነይሩ? ወላ እውን መጋጥምትኹም ከመይ ነይረን? እቲ ናተን ብቕዓት ተመክሮ ከመይ ረኺብኩሞ? ርሕቀት ስለ ዝነበሮ ኣብ ነፍሲ ወከፍ ንኸዶ መጀመርታ ከም ብድሆ ደጋጠመና ኣብዚ እዩ። ክንከይድ ቅድሚ ጸወታ 3 ሰዓት ገለ ኣቐዲምና ክንብገስ ኣለና። 2 ሰዓት ጌርና ንኣቱ ናብቲ ቦታ። ድሕሪ 2 ሰዓት መጺና ኣብኡ ረሲንና ንኣትወሉ ግዜያት ኩሉ ግዜ ማለት እዩ፣ መዓልታዊ ሓሙሽተ መዓልቲ ኣከታቲልና ዘካየድና ጸወታ ማለት እዩ። ሕጂ እቲ ብሓፈሽኡ ግን እንተ ደኣ ርኢናዮ፣ እቲ ጉልበትን ስራሕን ስርሖም እዩ ከኣ እሶም እቶም ኩዕሶ ሰኪዐት እቶም ተጻወትቲ and ፕሮፌሽናልስ እዮም፣ ከካብ ጋንታኦም ተኣኪቦም ዝመጹ ተጻወትቲ እዮም ነይሮም። ሕጂ ንዓና ከም ብድሆ እዚ ዓቢ ነይሩ ማለት እዩ። ሕጂ ብጠቕላላ እንታይ እዩ፣ እታ ቀዳመይቲ ካብዚ ክንብገስ ከለና ጸወታታት ኣይካየድን ነይሩ። ኣብ ዞባ ማእከል ቁሩብ ተቋሪጹ፣ ከባቢ ዓመት ዝኾን ተቋሪጹ ከሎ እዮም እዞም ተጻወትቲ እዚኦም ተመሪጾም ከካብ ጋንትኦም መጺኦም። ነዚ ምግባሮምሲ ዓቢ ብልጫ እዩ ነይሩና። ነቲ ዝነበረ ብድሆታት ግን ሕጂስ ንዕኡ ፈሊጦም ክስዕርዎ ከም ዝኽእሉ፣ ክጻወቱ ከም ዝኽእሉ ኣሚኖም እውን ንኹሎም ነብሶም ኣዳልዮም ኣብ ናትና ፕሮግራም ይጽበዩ ኣለዉ። ሃገራዊት ጋንታ ኩዕሶ ሰኪዐት ኤርትራ ኣብ መጻኢ ከመይ ክትከውን ኣለዋ ወይ ድማ ዘለዎ ዓይነት ቅዲ ኣጻውታ እንታይ ክኸውን ኣለዎ ዝብል ሓሳብ ኣለካ ወይ ድማ እንታይ ዓይነት ምምዕርራይ ክግበር ኣለዎ ኣብ መጻኢ? ኣብ ዝሓለፈ ዝገበርናዮ ብናይ ኣብ ውሽጢ ሃገር ዘለዉ ጥራይ ተጻወትቲ ኢና ጌርናዮ። ሕጂ ግን ከምቲ ኩላትና ንዘራረበሉን ንኣምነሉን ማለት እዩ፣ ኣብ ደገ ዘለዉ እውን ተጻወትቲ ኣለዉ። እንተ ደኣ 50 ካብኦም፣ 50 ሚእታዊት ኣምጺና ካብኦም፣ እቶም 50 ሚእታዊት እንተ ደኣ ካብ ውሽጢ ዓዲ ተጠቂምና፣ እቶም ዝነበሩ ኣብ ውሽጢ ዓዲ ቀለልቲ ተጻወትቲ ከም ዘይኮኑ ርኢናዮም ኢና። ኣብ ደገ ከይዶም ክገብርዎ ዝኽእሉ ዓቕምታት ብዙሕ ርኢናዮም ኢና። ሕጂ ነቶም ኣብ ደገ ዘለዉ እሶም እውን ክንኣምነሎም እንተ ደኣ ኮይንና፣ ክንእትዎም እንተ ኮይንና፣ ምስቶም እዚኦም ኣብዚኣ ዓመት ምሉእ ንሪኦም ዘለና ኣብ ልምምድ ተጻወትቲ መጺኦም ቅድሚ ወርሒ፣ ቅድሚ ወርሕን ፈረቓን መጺኦም ምስኦም ልምምድ ገይሮም ሓንቲ ዓይነት ጋንታ ኮይንና ንኽንከይድ ንኽንብገስ ነቲ ልምምዳት ብሓንሳብ ኮይንና ከይድና ናይ ነዋሕቲ ዝነበረና ጸገማትን ነቲ ናይ ጉልበት ዝነበረና ናይ ቅልጣፈን ናይ ሰለስተ ነጥቢ ነእትዎ ዝነበርና ጸገማት ዝሽፍኑልና ሰባት ረኺብና፣ ብፍላይ ኣብቲ ቅድሚት ናትና፣ ኣብቶም ቅድሚት ኣከፋፈልቲ ንብሎም፣ ኣብኦም እውን ቅልጡፋት ተጻወትቲ ረኺብናን ኣብ ነዋሕትን መሊእና ሓንቲ ዕብይ ዝበለት ሃገራዊት ጋንታን ተወዳዳሪትን ዝኾነት ሃገራዊት ጋንታ ክነዳሉ ከም መደብ ዝሓዝናዮ እዩ። እዚ እውን ክኸውን ንደሊ ማለት እዩ፣ እቲ ንደልዮ ማለት እዩ። ሕራይ፣ ካብዚ ቀጺልና እስከ ቅድሚ ሕጂ ዝነበረት ሃገራዊት ጋንታ ወይ ድማ ሕርይቲ ጋንታ፣ ከምዚ ክንብሎ ዝጸናሕና ኣቐዲምና፣ ምስዛ ናይ ሕጂ ዘላ፣ ኣብዚ ሕጂ እዋን ተበጊሳ ዘላ፣ እንታይ ፍልልይ ኣለዋ? ወይ ድማ ምስታ ቅድሚ ሕጂ ዝነበረት፣ ምስታ ኣብ መጀመርታ ኩዕሶ ሰኪዐት ክኣቱ ከሎ ዝነበረ፣ እንታይ ርእይቶ ኣለካ ኣብዚ? ፍልልይ፣ እቲ ቅድሚ ሕጂ ዝነበረ ናይ ሃገራዊት ጋንታ ናይ ቀደም ዝነበርዎ ተጻወትትን ኣዝዮም ንፉዓትን ጥርኑፋትን፣ ኩሉ ድሌታቶምን ስፖርት፣ ኣብ ስፖርት ዝነበረ ኩሉ ስርሖም እውን ኣብ ስፖርት እዩ ነይሩ። ሕጂ ኣብዚ ኩሉ ግዜ ክንርስዖ ዘይብልናን ክንግንዘቦን ዘለና ሓደ ነገር ኣሎ። እቲ ናይ ሕጂ ዘለዉ ባይታ ዘለዎም ተጻወትትን ናይ ቀደምን ክልተ ዓይነት ፍልልያት ኣለና። ኣብቲ ዝነበረ ግዜ ኩሎም ጥርኑፋት ጋንታን ከም ስርሖም ዳርጋ፣ ኩሎም ዳርጋ ከም ስርሖም ኣብ ፖቸፊልያ ዝውዕሉ ዝነበሩ ተጻወትትን ኩሎም እቶም ኣሰልጠንቲ ዝበሃሉ ዝነበሩን እቶም ተጻወትትን ንፉዓት ተጻወትትን ንፉዓት ኣካየድትን ዝነበሩሉ ግዜ እዩ። ኣብ ልምምድ ዘሕልፍዎ ዝነበሩ ግዜ፣ ነታ ሃገራዊት ጋንታ ንኽምረጹ ዝገብርዎ ዝነበሩ ተጻወትትን እዮም። ኣብኡ ኣብቲ ዝነበረ ግዜ ከኣ፣ ብፍላይ ኣብ ናይ ቀደም ዝነበረ ጸወታታት እንታይ ነይሩ? ናይ ጋንታ ምጽዋት ነይሩ። ከምዚ ብጋንታ ተወሃሂድካ ትጻወቶ፣ መን እዩ ንፉዕ፣ መን እዩ እንታይ ክገብር፣ ክስቶ እዩ ንፉዕ ኢልካ ኣሚንካ ክገብረልና ይኽእል እዩ ዝብል ክስታይ ነይሩ። ኣብዛ ናይ ሕጂ ዘለናዮ ከኣ፣ ኣብኡ ከኣ ኣብቲ ግዜ ብዙሕ ጸወታታት ይካየድ ነይሩ። ኣብ ሓደ ዓመት ዝካየድ ሓሙሽተ ሽዱሽተ ዓይነት ጸወታታት ይካየድ። ነቲ ውራጃ ወኪሎም ይኸዱ፣ መሊሶም ኣዲስ ኣበባ ይኸዱ፣ ናይ ገለ ጸወታታት የካይዱ። ነዚታት ብዙሕ ጸወታታት እዩ ነይርዎም። ኣብዚ ናትና ምስ መጻና ቁሩብ ጸወታታት ውሕዶም፣ እቲ ዘሎ ባይታ ኣብ ስርሖም እዮም። ኩሎም ከም ካልኣይ ስርሖም እዩ እዚ ባስኬትቦል ተኢልና፣ ኩሎም ዳርጋ ኣብዞም ምሳና ሒዝናዮም ዝኸድና፣ ኩሎም ዳርጋ ኣብ ማይ ነፍሒ ብገለገለ ዝተመረቑ እዮም። ብምልኦም ከኣ ኣብ ገሊኦም ሓኻይም እዮም፣ ገሊኦም ኣብ ዓቢ ጽፍሕታት ቦታ ዘለዎም ሰባት እዮም። ናብኡ ክመጹ፣ ናብቲ ልምምድ ንኽመጹ ከኣ ከማን ዓቢ ብድሆ እዩ ደጋጥመካ። ደብዳቤ ጽሒፍካ በጃኹም ስደዱልና እንዳበልኩም ንእግረ መንገድና እዚኣ ነቶም ብሕጂ እውን እንተ ደኣ ከምኡታት ኣጋጢሙናሲ ብፍሱህ መንፈስ ክሰዱልና ነቶም ተጻወትቲ ይኺዱ ይግበሩ ኢሎም ክሰዱልና ነቲ ዕቤት ሃገራዊት ጋንታ መታን ነቶም ስራሕ እውን ንእግረ መንገድና ክንገልጻ ብዙሕ የጋጥሞም ስለ ዝነበረ እየ። ሕጂ እዚኦም ካብ ስርሖም ውዒሎም እዮም ኣብ ልምምድ ዝመጹ። መሊሱ እቲ ጸወታታት ብዙሕ የለን። ነታ ሓንሳብ ናይ ሻምፒዮን ምስ ተጻወትካ፣ ድሕሪ ክንደይ ከኣ ናይ ናጽነት ትጻወት። ድሕሪ ክንደይ ንዓመታ እንደገና ናይ ሻምፒዮን ትጻወት። ሕጂ ነዚታት ዝነበረ፣ ነዚኦም ከም ቁሩብ ከጉድሎም ይኽእል ይኸውን፣ ኣብቲ ብዙሕ ጸወታታት ዘይምህላውን ኣብቲ ዝነበረን። ኣብቲ ተጠርኒፍና ኢልና ምስ መጻና ግን ብውልቂ እንተ ደኣ ርኢናዮም ነፍሲ ወከፎም ብቑዓት እዮም። ኣብ ውልቃዊ ዓቕሚ እንታይ ጥራይ ዶ የጽንሖም ሕጂ ብድሕሪት እቲ ናይ ኣጻውታ ባህሪ እንታይ ኢና ክንገብር ዘለና? ብጋንታ ዲና ክንጻወት ዘለና? ምስ መጻኻ ምስ ተጠርነፍካ ከኣ ንዓይ ድበሃል ከትርፉ ከም ዘለዎም። ምኽንያቱ እዚ ተማሂርናሉ መጺና ኢና። ምኽንያቱ ኣነ ኣነ እንተ ደኣ ትብል ኮንካ ወዳቕ ኢኻ ኩሉ ግዜ። ጋንታ እንተ ደኣ ኮይንና ኩሉ ግዜ ኣነ ከም ተስፋኣለም እየ ደኣ ከም ኣሰልጣኒ ከይደ እምበር ነቲ ስራሕ ዝሰራሕናዮ ኣነን ኣቤል ኣቤጋን ኢና ሰሪሕና። ጽዒርናሉ ማለት እዩ። ምስ ኣቤጋ ግን ኣነ ኣጋጣሚ ብዝኾነ ምኽንያት ኣነ ከይደ። እቲ ዝነበረ ክስታይ ግን ኣጋጣሚ ክልቴና ከይድና ኔርና እንተንኸውን ከም ክስታይ ዓቢ ተመክሮ ኢና ወሲድና መጺና። ኣብ ጋንታና እንተ ደኣ ከምዚ ዓይነት ተመክሮታት ወሲድና እውን እቶም ተጻወትቲ እንታይ ክገብሩ ከም ዝኽእሉ እውን ከምቲ ዓንተይ ዝበልኩኻ ስታፋት ምብዛሕ ኣብቲ ሃገራዊት ጋንታ ዓቢ ዕድላት ተኸፊትልና ከምዚ ብደይ ቀልዓለም ነቲ ደሎ ንብሕጂ ኢና ንዛረብ ዘለና። ነቲ ብሕጂ ግን ነዚኦም ኩላትካ ተጠርኒፍና ንሕና ጥራይ ከባቢ ኮና እቶም ብድሕሪት ካልእ ሰብ ዘለዉ ነዚ ድከታተልዎ ነዚ ባስኬትቦል ኣብ ደገ ኮይኖም ድከታተልዎ ዘለዉ ኩዕሶ ሰኪዔት ከምዚ ክኸውን ኣለዎ ዝብልዎ ዘለዉ ክድግፉና እውን ኣለዎም። ክሰርሕ ዝደሊ ሰብ እውን መጺኡ ኣነ እውን ከምዚ ክገብር እየ ክብል ዝደሊ ሰብ እንተ ሃልዩ እውን ክፉት እዩ እቲ ገዛ። ኩላትና ንሕና ስለ ዘለና ኢና ንሰርሕ ዘለና። ነቶም ተጻወትቲ ከኣ ስለ ዘለዉ እዮም ዝገብሩ ዘለዉ። ከምዚ ዝበልናዮ ካብ ደገ እውን ክመጹ ኣለዎም ተጻወትቲ ንብሎ ዘለና። ኩሉ ሰብ ንኩሉ ሰብ ክፉት እዩ እቲ ገዛ። እንተ ደኣ መጺኡ ኩላትና ተሓቢርና ዕላማና ሓንቲ ዓይነት ጎል ክንሃርም ኢና ማለት እዩ። ነዚኣ ንክንሃርም እንተ ደኣ ኮይንና ነቲ ዝነበረ ናይ ቀደምን ነዚ ናይ ሕጅን ነቲ መንጎ ዝነበረ ቢንቶ ክንሽፍኖ ኢና። ክንሽፍኖ እንተኾይንና ግን ናይ ሓባር ሓደ ዓይነት ስራሕን ሓደ ዓይነት ኣተሓሳስባን ሃሊና ኣነ ከይበልና ኩላትና ነዚ ንእግሪ መንገደይ ክዛረቦ ስለ ዘለኒ ምስቲ ሓዊሰ ነዚ ዝነበረ ኣብ መንጎ ቢንቶ ክንሽፍኖ መታን ኩሉ ሰብ ብሓባር መጺኡ ክንሰርሓሉ ኣለና። ሓራይ ከምዚ ኣቐዲምና ክንገልጾ ዝጸናሕና ኣብ ኩዕሶ ሰኪዔት ኤርትራ ዘለዉ ኣብ ኩሉ ዝተፈላለዩ ጽፍሕታት ከም ዝሰርሑ እቶም ተጻወትቲ ኢና ክንርኢ ጸኒሕና እሞ እስከ ዘለዎም ናቶም ትብዓት ወይ ድማ እቲ ዘለዎም ናቶም ኣካይዳ እንታይ ይመስል? ኣብ ጠባዮም፣ ኣብ ባህርያቶም ከመይ ከመይ እዮም ትሕዝዎም? ኣተሓሕዞም እንታይ ይመስል? ብጣዕሚ እዮም ድገርሙኻ። ኣተሓሕዝኦም ምትሓዝ እውን ደድልዮም ሰባት ኣይኮኑን። ምኽንያቱ ኣብ ኬንያ ምስ ከድና ብጣዕሚ እዮም በቃ ጥርኑፋት እዮም። ኣጋጣሚ ምሳና ዝኸደ ሓኪም ምሳና ዝኸደ ዝበልኩኻ ሙሉጌታ ንዕልል ኢና። ወላ ተገሪሙ ከመይ ዝበለ እዩ ጠባይ ዘለዎም፣ ስነ ስርዓቶም፣ ኣካይድኦም ጥርንፍ ኢሎም እዮም ዝኸዱልካ። ምስቲ ጌሽካዮ ዘለኻ ኣብ ዝኾነ ወይ ዕዳጋታት ክወፁ ከለዉ ገለ ከየጋጥሞም ገለ ኢልካ ክትሓስብ ከለኻ ጥርንፍ ኢሎም ይኸዱ፣ ጥርንፍ ኢሎም ይመፁ። ኣብቲ ዝኸድዎ ኣብዚ ምስ መፁ ከዓ ኣብ ዝኾነ ግዜ ከካብ ስርሖም ተፈዲሶም ኣብ ልምምድ ተደኣ ገይሮም ብሓንሳብ ኣለዉ። ልምምድ ተደኣ ገይሮም ግን ኩሉ ግዜ ምሸት ተደኣ ርኢኻዮም ወላ ናይ እግሪ ምንቅስቃስ ክገብሩ ከለዉ ገለ ብሓንሳብ ተኣኪቦም ሻሂ ክሰትዩ፣ ብሓንሳብ ተኣኪቦም ብዛዕባ ባስኬት ክዛረቡ ኢኻ ትሰምዕ። እንታይ እዩ ኩዕሶ ሰኪዔት? ሽዑ እቲ ፖቸፊልያ እንታይ እዩ? እቲ ፍቕርን እቲ ኣካይድኦምን ካብኦም ትመሃርን እንታይ ክትገብር ከም ዘለካ ስኻ ከኣ እቶም ትጥርንፎም ከኣ ባዕሎም እዮም ዝምህሩኻ። ከምዚ ትምህርቲ ትህቦም ዘይኮንካስ ብዙሕ ነገር እዮም ድምህሩኻ እሶም፣ እቲ ኣካይድኦምን እቲ ጥርናፊኦምን። ሕጂ እዚኣ ዓባይ ነገር እያ። ካባና ጥራይ ኣይኮነን ድመጾም፣ ካብኦም ድመጻና ብዙሕ ነገር ነይሩ ብዛዕባ ባህሪኦምን ኣካይድኦምን ጥርኑፋትን እርኑባት ኣካይዳን ዝኸዱ እዮም። ስለዚ ንእግረ መንገዲ ኣዝየ ከመስግኖም ይደሊ እየ። ተጠርኒፍና ከድና፣ ብሓንሳብ ተጠርኒፍና መጺና። ኣብዚ እውን ተጠርኒፎም ብሓንሳብ ልምምድ ገብሩ። ኣብ ገዝኦም እውን ይፋለጡ። ኣብ ስርሖም እውን ብዛዕባ ትምህርቶም ከይተዘረበ ነንሕድሕዶም ይመያየጡ። ኣብ ስርሖም ዘጋጠሞም ብድሆታት የዕልሉ። ብጀካ እቲ ካብ ኩዕሶ ሰኪዔት ወጻኢ ሕጂ ነዚኦም ንኽትጥርንፎም ቅልል ይብለልካ ማለት እዩ። ንኽትዛረቦም ከምዚ ክንገብር ኢና መደባት ክንገብር ንኽትብል ከለኻ ብደይ ሓደ ነገር እዩ ዝመጻልካ ነዚ ክትገብር። ከም መሰረት ናይዚ እውን ህያው ምስክር ዝኾንና ኣብ ዝሓለፈ ደም ለጊስኩም ነይርኩም ብደረጃ ሃገራዊት ጋንታ ኩዕሶ ሰኪዔት ኤርትራ እሞ እንታይ ነይሩ እቲ ዕላምኡ? እንታይ እዩ እቲ ሓሳብኩም ነይሩ? እንታይ ንኽትብሉ ኢልኩም ኢኹም? እወ፣ እቲ ሓሳባት እኮ ብሃገራዊ ፌደሬሽን ኩዕሶ ሰኪዔት ኤርትራ እዩ ጀሚሩ እቲ ሓሳብ። ከምዚ ሓሲብና ኢሎም ምስ ደወሉለይ፣ እሞ ጽቡቕ ደይንነግሮም ዳርጋ ኩሎም ጥርኑፋት እዮም። ንክልተ ሰለስተ ሰባት እንተ ደኣ ደዊልናሲ ኣብ ገዝኦም ልምምድ ከኣ ስለ ዝገብሩ ዘለዉ ደይንሓትት እንታይ ደይንብል ኢልና ሕራይ ኢልና ንኩሎም ከምዚ ደሊና ምስ በልናዮም ኣየዳጉሙናን። ኩላቶም ድሌት ከኣ ስለ ዝጸንሖም ከማን ተጣፊእና ቁሩብ ኣብ ገዛና ልምምድ ኮይኑ ነታ ሓንቲ መዓልቲ ናብ ወርሒ ገለ ንረኻኸብ ደለና እሞ መራኸቢ እውን ይኾነና። እዚ ኸኣ እታ ቴማ ከም ድብሎ ዘይትካእ ህይወት ብዝትካእ ደም ጌርና ህይወት ሰብ ምድሓንሲ ዓቢ ነገር እዩ ንዓና እሞ ቅድሚ ሕጂ ድህቡ ሰባት ነይሮም ካብቶም ተጻወትና። ሕጂ ግን ብማሕበር ኮይንና ክንህብ ኢና ምስ ተባሃሉ ነዚ ህይወት ሰብ ንምድሓን ኩላትና ክንጎይ ኢና ኢሎም ብምሉኦም ከባቢ 22 ሰባት እቶም ሃገራዊት ጋንታ ጥራይ ከማን ዘይኮኑ ደያኑ ነይሮምና ክልተ ሰለስተ ዝኾኑ፣ ሃገራዊ ፌደሬሽን ባዕሎም እቶም ኮሚቴ ነይሮም ምሳና። ነዚ ቀልጢፎም መጺኦም ህይወት ሰብ ንምድሓን ደኣ እንታይ ጸገም ኣለና ኢሎም ጎዮም መጺኦም። እቲ ዕላምኡ እውን ንሱ እዩ ነይሩ፣ ንህይወት ሰብ ከመይ ጌርካ ትድሕን። ካልኣይ ከኣ ንሕና ከም ሃገራዊት ጋንታ ከምቲ ንዓና ደገፋት ዝግበረልና ደም ግዳ ድትካእ ስለ ዝኾነ ጸገም የብልናን ኢሎም፣ ንሕና እውን ደይንድግፈሉ ኣብነት የብልናን ኢሎም እዮም ተጠርኒፎም ቀልጢፎም መጺኦም። እቲ ድገበርናዮ እውን ሕጉሳት ነይሮም። ከም ኣብኣ ሽዑ እተላዕለት ሓንቲ ሓሳብ መጽያ፣ ሕጂ ሂብናስ ናይ መወዳእታ ድና እንታይ ኢና ክንገብር ምስ በሉ፣ እሞ እንታይ ንግበር ብኦም እውን ገለገለ ሓሳባት ምስ መጸ ከም ማሕበር ክንከውን ንኽእል ዶ ምስ በሉ፣ ክትኮኑ ትኽእሉ ኢኹም ምስ ተባሃሉ ከዓ ማሕበር ንኹን ተባሂልና ሓንቲ ማሕበር ጌርና ሃገራዊት ጋንታ ኩዕሶ ሰኪዔት ኤርትራን ሃገራዊ ፌደሬሽንን ድማእኸለት። ዝኾነ ሰብ ግን ክኣቱ ዝደሊ በኣ ሕጂ እውን ኣብታ መደብ ምሳና ኣጋጣሚ ሓደ ሓደ ክልተ ሰባት ዘይተሳተፉ ኣለዉ፣ ንክኣትዉ እውን መዝጊብናዮም ኣለና። ሰለስተ ወርሓዊ ኩሉ ግዜ ዕለት 16 ከይድና ክንህብ ምዃንና ከዓ በዚ ኣጋጣሚ ክነግረካ ማለት እዩ። ዋው፣ ኣዝያ ፍልይቲ ዝኾነት መደብ ኢኹም ጌርኩም ሓንፂፅኩም ዘለኹም ማለት እዩ። ሕራይ ኣብ መወዳእታ ከተመሓላልፎ ትደሊ መልእኽቲ ተሎ? ኩሉ ከምቲ ኩሉ ግዜ ዝገበሩልና ድጋፋት ብኮሚሽን ባህልን ስፖርትን ናብዚ ደረጃ እዚ ንክንበፅሕ ዕድላት ድሃቡና፣ ከምኡ እውን ዞባ ማእኸል ምምሕዳር እውን ነዚ ፖቾፊልያ ከፊቶም፣ ሚኒስትሪ ምክልኻል እውን ነቲ ሜድኦም ከፊቶም፣ ወላ እውን ኣብ ሜገሻና ናብ ገለናን ከይተዓናቐፍና ነዚ ኩሉ ነገር ዝገበሩልናን ንብሕጂ እውን ነቲ ዘሎ መደባትና ብፅቡቕ ንክኸደልና ከምቲ ከፊቶምልና ዘለዉ ዕድላት ነፃ ዕድል እዮም። ምስ ተመለስና ኩላትና ኣብታ ናይ ዝገበሩልና ኮሚሽን ባህልን ስፖርትን ነፃ ዕድል ግየዩ ስርሑ ኣብቲ ክትበፅሖ ዝደለኹም ከዓ ክትበፅሑ ትኽእሉ ኢኹም ምስ በሉና ኩላትና ጎይናን ተሓጒስናን ኢና። ምክንያቱ ሓደ ዕላማና ሓደ ነገር ስለ ዝነበረ። ሕጂ ከዓ ኣነ ኩሉ ግዜ ክብሎ ዝደሊ ማለት እዩ፣ ኣብቲ ንስኹም ትገብርዎ ወላ ዝኾነ ሰብ ኣብ ቃለ መጠይቕ ኣብ ዝገብረሉ ግዜ ጎስጓስን ንሓደ ዓይነት ዕላማን እንተ ደኣ ጌርናዮ ኩሉ ግዜ ዕላማናስ ንሓደ ነፍሲ ወከፍ ሰብ ነቲ ዝነበሮ እንዳገለጸ ነቲ ዘሎ መጺኡ ብፍላይ ኣብ ፖቸፊልያ ድዩ ምስ ሃገራዊ ፌደሬሽን እንዳተራኸበ ድዩ ዘሎ ጉድለታትና እንዳነገረ ምሳና እንተ ደኣ ከይድና ሓደ ነገር ክንበጽሕ ኢና ኩላትና ማለት እዩ። ሕጂ እዚኣ ኣዝየ ክላበዋ ዝደሊ ማለት እዩ። ድትንክፍ ነዞም ደለዉ ሕጂ ወለዶታት ነዞም ድጻወቱን ነቶም ስድራ ድሰዱልና ደለዉን ነቶም ደቆም ዝሰዱ ደለዉ ካብ ኣዋልድ ካብ ቆልዑ ጀሚርካ ነቶም ዓበይቲ ድሰድዎም ስድሮም እዮም ዝሰድዎም። ኣብ ፖቸፊልያ ገሊኦም ስድሮም መጺኦም ዓበይቲ ተዋሳእቲ ገለ ትሪኦም ኣብኡ መጺኦም ደቆም ክከታተሉ ትርኢ። ከመይ እዩ ዝወደይ እንታይ እዩ ገለ ክብሉኻ ከለዉ ሓበን እዩ ዝስምዓካ ኣቦታቶም ክመጹ ከለዉ። ስለዚ እቶም ስድራ ከመይ ገይሮም ተሃንዲዶም መታን ክሰዱልና እንታይ ዓይነት ጎስጓሳት ክንገብር ኣለና? ኩላትና ንሓደ ዕላማ ክንሰርሕን በዛ ኣጋጣሚ ይላቦ ማለት እዩ። ካልእ ኣብቲ ኣብ መወዳእታ ነቲ ኩሉ ነዚ ክውን ንክገብሩ ዝገበሩልና ንኩሎም ከምቲ ዝበልኩኻ ብፍላይ እዞም ክደግሞም ነቶም ምሳና ከይዶም ካብ ኣስመራ ተበጊሶም ኬንያ ምሳና ቲፎዞ ኮይኖም ከይዶም ምሳና ዝኸዱ፣ ካልኣይ ነቲ ኣብ ኬንያ ዝጸንሑና ኮሚኒቲ ኩሎም ከመይ ገይሮም ተቐቢሎም ከመይ ገይሮም ኣብኡ ግብጃታት ገይሮምልና እቲ ዝነበረ እውን ተጻዊትና ተሳዒርና ክንምለስ ከለና እንዳሳዕስዑ እንዳሰሓቑ እዮም ድምለሱ ነይሮም። ስጋብ ገዛና ከዓ የብፅሑና ነይሮም እቶም ኣብኡ ዝጸንሑና ናይ ኣምባሳደር ኣባላት ዝነበሩ ብምልኦም ስጋብ ገዛና ኣብፂሖም እዮም ንገዝኦም ዝምለሱ ነይሮም። ስለዚ ንዕኦም እውን እግሪ መንገደይ ከይርስዓ ከየመስገንኩም ክሓልፍ ኣይደልን እየ። ነቲ ኩሉ ነቶም ድጎዩ ዘለዉ ብዙሓት ቆልዑት ኣለዉ። ንሽዱሽተ ሓሙሽተ ጋንታታት ሒዞም ዝኸዱ ቆልዑት ኣለዉና። ንኣሽቱ ክንደኦም ዝኾኑ እንዳሰልጠኑ ዝጎዩ ዘለዉ ብዙሕ ናይ ስልጠናታት መደባት እንተድወሃብ ንኹላትና ዓቢ ሓጋዝን ኣድማዕን ምኾነ እሞ ነዚኣ ከዓ ከምኡ ንስፖርት ኮሚሽንን ንኦሎምፒክ ከምኡ እውን ነቲ ካልእ ዝምልከቶ ኣካልን ክላቦ ደሊ ማለት እዩ። ንሎሚ ኣዳሊና ዝነበርና ዘተ ስፖርት ኣብዚ ክንፍጽም ኢና ማለት እዩ። ክቡራት ተዓዘብትና ንሎሚ ኣዳሊና ዝነበርና መደብ ኣብዚ ክንፍጽም ኢና። ኣብ ዝመጽእ ብኻልእ መደብ ክሳብ ንራኸብ ክሳብ ሽዑ ሰሰናዩ።